ክዳን መሬት ምስጢር ናይ ህይወት እዩ። ኩሎም ኣብ ልዕልን ትሕትን መሬት ዝነብሩ ፍጡራት ሓድሕድ ተመላሊኦም ህላወኦም የውሕሱ። ልሙዕ ቀጸላ ሓመድ ኣብ ኩሉ መዳያዊ ንጥፈታት ሕርሻን ማሕረስን ብሓፈሻ፣ ምቹእ ኣከባቢ ኣብ ምውሓስ ድማ ብፍላይ ወሳኒ ግደ ኣለዎ። ዘይተደላደለ መሬት ምቹእ ቦታ ሕርሻ ክኸውን ኣይክእልን። ዘይተጸርገ ጎደና ጥጡሕ ጽርግያ ክህልዎ ኣይሕሰብን። ስንጭሮን መገዲ ሩባን ከይተደላደለ ኣይስገርን። ሰርቢ ከይቋረጸ ዘኒቡ ኣፍላጋትን ሩባታትን ብማይ መሊኡ እንተዘይተኸዘነን ባንክ ማይ እንተዘይተዓቀበን፣ እንትርፎ ሃብታም ሓመድን መዓድንን ባሕጒጉ ክምርቀፍ ሓሊፉ ፋዳ የብሉን። ስለ ዝኾነ ድማ ሓመድ ብዝተፈላለየ መገዲ ወይ እውን ጠንቅታት ንዘለዎ ሃብታም ትሕዝቶ ከይስእን ናብየቱን ክንክንን ይሓትት። ፍግረ መሬት እቲ ኣብ ላዕለዋይ ቀጸላ ወይ ሽፋን ዝርከብ ናይ ምርቃቕ፣ ምብሕጓግ፣ ከምኡ እናበለ ድማ ምድረ በዳነት ዝቕይር መስርሕ እዩ። ማይ፣ ንፋስ፣ ልዕሊ ምግሃጽ፣ ከምኡ ድማ ኣገባብ ማሕረስን ብርሰት ኣግራብን ካብቶም ንፍግረ መሬት ዘቃልዑ እዮም። ኣብ ውሽጢ ናይ ማሕረስ ቦታ ዘጋጥም ፍግረ መሬት እውን ሓደ ልዕሊ ንቡር ምሕራስ፣ ካልኣይ ዘይምዕራፍ፣ ሳልሳይ ተካእቲ መዓድን ዝኾኑ ኣእካልን ዘራእትን ዘይምትካልን ዘይምቕያርን ካብቶም ዓበይቲ ተባሂሎም ዝጥቀሱ እዮም። እቲ ብሰንኪ ማይ ዝመጽእ ምብሕጓግ ብዘይካቲ ዘስዕቦ ምዕልቕላቕ ናይ ውሕጅ ኣብ ምሕደራ ማይ መስኖ እውን ጠንቂ ይኸውን እዩ። ይኹን እምበር ፍግረ መሬት ብዝተፈላለየ ኣገባብ ክዕቀብ ይከኣል እዩ። ብዓቢኡ ኸኣ ናይ ተጠቀምቱ ንቕሓት፣ ፍልጠትን ድርኺትን የገድስ። እዚ ማለት ከትርታትን ዛላታትን ብምስራሕ ማይ ኩሖታት ምፍዋስን ምግራብን፣ ቀጸላ መሬት ጸግኡ ወይ ሃብቱ ምዕቃብ፣ ኣብ ናይ ሕርሻ ቦታ ውሕሉል ኣገባብ ማሕረስ ምኽታል፣ ሰበርቲ ንፋስ ዝኾኑ ኣግራብን ቁጥቋጥን ምትካል ኣብ ምንካይ ፍግረ መሬት ልዑል ኣበርክቶ ኣለዎ። ብደረጃ ሃገር ፍግረ መሬት ንምቁጽጻርን ምድረ በዳነት ንምምካትን ሰፋሕቲ ኣብ ምዕቃብ ሓመድን ማይን ዘተኮረ ንጥፈታት ክካየድ ጸኒሑን ኣሎን። ብደረጃ ዞባ፣ ንኡስ ዞባ፣ ምምሕዳራት ወሪዱ ኣብ ኮሚኒቲ ዝበጽሕ ንጥፈታት ነቲ ርድኢት ኣብ ምዕባይ ወሳኒ ግደ ሒዙ ይርከብ ኣሎ። ሓደ ካብኡ እዚ ሎሚ ኣብ ገለ ከባብታት ናይ ንኡስ ዞባ ሰገነይቲ ዝካየድ ዘሎ ንጥፈታት ከም ኣብነት ክጥቀስ ይከኣል። እዚ ስራሕ እዚ፣ እቲ ቦታ ከባቢ ሓጻሪቶ እዩ ዝበሃል፣ ዳዕሮ ሓጻሪቶ ይበሃል ወይ ከማን ዳዕሮ ሓሙሽተ ናቕፋ ተባሂሉ ኣሎ ሕጂ። እዚ ስራሕ እዚ ካብ ዝሕሰበሉ ንክስራሕ ነዊሕ ዓመታት እዩ ገይሩ። ሑጻ ብምዃኑ እቲ መሬትና ከኣ፣ እቲ መሬት ናይቲ ከባቢ ሑጻ ብምዃኑ ከኣ ብዙሕ ብሕጓጌን ኣብ ዘይእለየሉ ደረጃ ከም ዝበጽሐን ነታ ዳዕሮ ሓሙሽተ ትበሃል ወይ ከኣ ዳዕሮ ሓጻሪቶ ትበሃል ከባቢ ክበጽሓ ዳርጋ ቁሩብ ስለ ዝተረፎ፣ መንግስቲ ብሕጋዊ መንገዲ ዝምልከቶ ኣካል እውን ርእዩ ነዚ ጉዳይ እዚ ብእምኒ ክዕመም ከም ዘለዎ፣ ህዝቢ ባዕሉ ክሰርሕ ከም ዘለዎ፣ ህዝቢ ከዓ ክውደብ ከም ዘለዎ ድሕሪ ምግባር እቲ ስራሕ ክጅመር ተጀሚሩ ማለት እዩ። እዚ ስራሕ እዚ ካብ ዝጅመር ሰለስተ ወርሒ እዩ ገይሩ። ህዝቢ ከዓ ናይ ሰነ ይኹን ናይ ክረምቲ ናይ ጻህያይ ይኹን ኩሉ እቲ ስራሕ ብዝስራሕ ኣገባብ ወይ ከዓ ብዝጥዕም ኣገባብ ነቲ ስራሕ ክዕመም ከም ዘለዎ ይገብር ኣሎ። ሕጂ በጺሕዎ ዘሎ ደረጃ እንተኾይኑ ከዓ ዳርጋ ኣብ ምዝዛም እዩ ዘሎ። ነቲ ዝካየድ ዘሎ ንጥፈታት ስራሕ ኣመልኪትና ኣብቲ ቦታ ምስ ዝራኸብናዮም ሰብ ሞያ ኣብ ዝተዘራረብናሉ ኸኣ፣ እዚ ቦታ እዚ ለጥ ዝበለ ጎልጎል ናይ ሕርሻ ቦታ ዝሕረስ መሬት ዝነበረ እዩ። ሕጂ ካብ ዝሕረስ መሬት ናብ ዘይሕረስ መሬት ናብ ሩባ ይቕየር ኣሎ። ንሕና ከዓ ሕጂ ንዕኡ ናብቲ ዝነበሮ ናብ ዝሕረስ መሬት ንምቕያር ተባሂሉ ከዓ እዘን ከትርታት ንሰርሐን ኣለና ማለት እዩ። እወ፣ ኣነ ኣብዚ ዳርጋ 10 ዓመት ገይረ ኣለኹ ኣብዚ ንኡስ ዞባ። ኣብዚ ውሽጢ 10 ዓመት ከዓ ብዙሕ ፍልልይ ኣሎ። ንኣብነት ጽርግያ ኣብዚ ታሕቲ ኣሎ። ቅድሚ 8 10 ዓመት ከባቢ ኣብዚ ኣሎ ጽርግያ ናብዘን ዓድታት ዝኸይድ ማለት እዩ። እዚ ጽርግያ እዚ ብፍግረ መሬት ተበሊዑ ተሰይሩ እዩ። በዚ ንሪኦ ዘለና ጽርግያ ሓድሽ ተሰሪሑ እዚ ይቕየር ዘሎ ማለት እዩ። ስለዚ ኣብዚ ውሽጢ 18 ዓመታት እዚ ንሪኦ ዘለና ፍሉይ ታሽሙ ዕብየት ዘለዎ ጋህሲ ተፈጢሩ ብሓመድ ክንደይ ዝኾን ሓመድ ከይዱ እንተኢልካኒ ዳርጋ ኣማኢት ኣሽሓት ቶናት ሓመድ ካብዚ ተባሕጒጉ ከይዱ ኣሎ። እዚ ኣማኢት ኣሽሓት እዚ እንታይ ከልምዕ ይኽእል ነይሩ እንተኢልና ከዓ ኣብኡ ከሎ ርእሰ ግሉጽ እዩ ማለት እዩ። እዚ ግን ናበይ ከም ዝኸደ እውን ኣይንፈልጦን። ኣጥፊእናዮ ኣለና፣ ከሲርናዮ ኣለና። ኣብ ግዜኡ ብንኣሽቱ ከሎ ክፍወስ ነይርዎ። ከም ዓይኒ ሓቂ ኣብቲ ብንኣሽቱ ከሎ ክፍወስ ነይርዎ። እቲ ዝኸደ ሓመዱ ናይ ምኸደን ብዝኾነ እቲ ኣይተገብረን። ኣብዚ ሰዓት እዚ ግን ኣዝዩ ኣስጋኢ ኮይኑ ከም ዝበልናዮ ነዚ ሰለስተ ዕላማታት እውን ዝፈታተን ስለ ዝኾነ በቲ ዘሎ ናይ ዕላማታት ሰለስተ እተን ሰለስተ ዕላማታት ሓደ እቲ ስትራቴጂካዊ ጽርግያ እዩ። ናብዘን ዓድታት እዚኣተን እዚኣ እታ ሓንቲ ጽርግያ ዘላ። ካልኣይ እዚ ሕርሻ እዩ። ህዝቢ በዚ እዩ ዝነብር። ሕርሻ እዚ ደግራ፣ ዓደንጎፎም፣ ዕዋነ ዝበሃል ዓድታት ኣለዋ። እዚ እቲ ቀንዲ ሕርሻ እየን። ካልእ ሕርሻ የለን፣ ከም ትሪኦ ጎቦታት እዩ። ስለዚ እዚ ማለት እተን ዓድታት ማለት ህይወት ናይተን ዓድታት እዩ። ስለዚ ነዚ ሕርሻ እዚ ክውሕስ ኣለዎ። ሳልሳይ ከኣ እዚ ዝበልናዮ ዳዕሮ ቅርሲ ናይ ሃገርና ኣብ ሓሙሽተ ናቕፋ ዘሎ እውን እዚ እውን ክውሕስ ኣለዎ፣ ክህሉ ኣለዎ። እዋ፣ ስለዚ ነዚ ዕላማታት እዚ እዩ ዝፈታተን ፍግረ መሬት ስለ ዝኾነ፣ ሕጂ ግዜ ዝውሃቦ ኣይኮነን፣ ንሎሚ ወይ ንጽባሕ ኢልና ነብሎ ኣይኮነን እምበር፣ ልክዕ ጋቤን ጌርካ ወይ ቢቸሚንቶ ጌርካ ክስራሕ ዝሓሸ ምኾነ። ይኹን እምበር ግዜ ኣይሃበናን፣ እቲ ንጥረ ነገር ከኣ ወይ ከኣ እቲ ነገራት እውን ኣይረኸብናን። ስለዚ በዚ ንሰርሖ ዘለና ስራሕ ንሰርሕ ኣለና ማለት እዩ። ንዕምቆት፣ ግፍሓትን ቁመትን ናይቲ ዝስራሕ ዘሎ ከትርታት ኣመልኪቱ ክገልጽ ከሎ ኸኣ ኢንጂነር ጸሃየ። ሕራይ፣ እቲ ኣሰራርሓ መጀመርታ ንዊድዝ ማለት እዩ። ዊድዝ ክሳብ 6 ሜትሮ ኢና ንንጽፍ፣ መሰረት ሜትሮን ፈረቓን ነእቱ ንውሽጢ ማለት እዩ። ሄይት ከዓኒ ክሳብ 2 ሜትሮን ፈረቓን ይበጽሕ። ከምዚ ጌርና ኣብ መወዳእታ እታ 6 ሜትሮ ዝተበገሰት ኣብ መወዳእታ ብ2 ሜትሮ ትውዳእ ኣላ ማለት እዩ። ብገፊሑ ተዓጽያ ነዚ መተንፈሲ ተገይሩ ትዛዘም ኣላ እታ ስራሕ። ኣብ ገሊኡ ግን ከምዚ ባስካ ድመስል ንርኢ ኣለና በዚታት። ከመይ እዩ፣ ከመይ እዩ ተኸስታት? እወ፣ ሕጂ እዛ ባስካ ትመስል ዘላ ብኩላ ዳይሬክሽን ናታ ብሙሉኣ በታ ብኽባ ማይ ስለ ዝመጽእ እተን መሬት ከዓኒ እንዳተሸርሸራ ከምቲ ዓንተወይ ዝበልናዮ እቲ ባህሪ ናይቲ ሓመድ ዝበዝሐ ሑጻ ስለ ዝኾነ እንዳተሸርሸረ እዩ ዝኸይድ እምበር ኣክንዲ ፈሪሱ ኣብኡ ስግድ ኢሉ ኣይተርፍን እዩ። እንዳተሓጸበ እንዳተበጥበጠ ይኸይድ፣ እንዳተፈንቀለ ይኸይድ ስለ ዘሎ ንዑ ንምድሓን ኢልና ብዙርያኣ ብመንደቕ ዓጺናዮ ኣለና ማለት እዩ። ላዕሊ ከየርጋእኻስ ታሕቲ ሰሪሕካ ትርጉም ስለ ዘይብሉ፣ እቲ ብላዕሊ ዘሎ እቲ ናይ መጋቢ ዝኾነ ሰናጭሮ ኣብኡ 1698.75 ሜተር ኪዩብ ከትርታት ሰሪሕና ኢና። ኣብ ዝተፈላለየ እተን ቼክ ዳም፣ እዚ ማይ ኩዖታት ሰሪሕናዮ ዘለና ማለት እዩ። ኣብዚኣ ቦታ እዚኣ ግን ካብዛ ትሕቲ ጽርግያ ግን 685.5 ሜተር ኪዩብ ሰሪሕና ኣለና ማለት እዩ። ኣብ መወዳእታ ግን ክሳብ 750 ሜተር ኪዩብ ክንሰርሕ እዩ ኣብዛ ቦታ እዚኣ ዕላማና ማለት እዩ። ምዕቃብ ማይን ሓመድን ንኤርትራውያን ሓደ ካብቲ ክፋል ናይቲ ቀንዲ ፕሮጀክት ወይ ከዓ ዕላማኦም ክኾን እዩ ዘለዎ እዩ ኸዓ። ምኽንያቱ እቲ ቅርፂ መሬትና ወይ ከዓ ባህረይ ናይ መሬትና ጎቦታት ዝበዝሖ እዩ፣ ኣፃድፍ ዝበዝሖ እዩ። እቲ ስሎፕ ንብሎ ኣዝዩ ንፍግረ መሬት ዝተቓልዐ እዩ ማለት እዩ። ነዚ ከምዚ ዝመሰለ ባህሪ ክተውሕሶ እንተኾይንካ ሓያል ፃዕሪ ኣብ ምዕቃብ ማይን ሓመድን ክተካይድ ኣለካ። ኩሉ ግዜ ብዘየቋርፅ ከምዚ ኢልካ ሓሓሊፍካ ዘይኮነ ኣዝዩ ብገፊሑ ማለት እዩ። ብምልኡ ዳርጋ እቲ መሬትናስ ብኣፃድፍ ስለ ዝኾነ ምዕቃብ ማይን ሓመድን እቲ ቀንዲ ስራሕና ክኾን ዘለዎ ስለ ዝኾነ እዩ ከዓ እቲ መንግስቲ ኣብዚ ዝያዳ ኣቓልቦ ዝገብር ማለት እዩ። ኣብ ምዕቃብ ማይን ሓመድን ዝያዳ ንነጥፍ ማለት እዩ። እዚ ስራሕ እዚ መዓስ እዩ ተጀሚሩ? ስለምንታይ ከ እዩ እዚ ክራማት ተመሪፁ? ዶ ኣቐድም ኣቢሉ ኣብ መስርሕ ፀኒሑ ዝቕፅል ዘሎ? እወ፣ እቲ ስራሕ ኣቐድም ኣቢሉ ዝቕፅል ዘሎ እንድዩ። እቲ ክራማት ኣርኪቡ እምበር፣ እቲ ኣብ ውሽጢ፣ ኣብ ክራማት ከምዚ ዓይነት ስራሕ ኣይስራሕን እዩ። ግን እቲ ክራማት ኣቐድም ኣቢሉ ተጀሚሩ ፀኒሑ፣ እቲ ክራማት ኣርኪቡ ማለት እዩ። ብሓያል ናህሪ ዝሓልፍ ውሕጅ እዚ ክፃወሮ ክእል ዶ ትብሉ? ሕጂ እንታይ እዩ ናይ ማይ ነገር ዝሓየለ እዩ። ማይ ሓያል እዩ። ንማይ ምሉእ ብምሉእ ከቲረዮ ወይ ከልኪለዮ ክትብል ኣሸጋሪ እዩ። ምናልባት ብእቲ እኹል ዝኾነ ሪሶርስ ጌርካ፣ ከምቲ ዝበልናዮ ናይ ጋብዮን ዲ ቸሚን ተጌርካ ክተውሕሶ ትኽእል ኢኻ። ካልኣይ ነገር ከኣ ባህሪ ናይቲ መሬት ከኣ ይወስነካ እዩ። እዚ ቦታ እዚ ከም ትሪኦ ሕፃዊ እዩ። ኣዝዩ ተሸርሻሪ እዩ ማለት እዩ። ዋላ ንእሽቶ ማይ በዚ ኮረር ኢላ ዝወረደት ነዚ ታሽም ትሽርሽሮ እያ። ስለዚ እዚ ብዝከኣለና ንሕና ዋላ ካብ ዝረኣናዮ እውን ሕጂ እዚ ክራማት ኢና ዘለና፣ ሰለስተ ኣርባዕተ ብርቱዕ ውሕጅ ወሪዱ ኣሎ። ነዚ እውን ምስ ሰራሕናዮ እዩ ሓሊፍዎ ዘሎ፣ ንገሊኡ ዋላ ሓንቲ ኣይኮነን ማለት እዩ። ጽቡቕ ኣርጊእዎ ኣሎ። ንቐጻሊ ግን ከምኡ ምሉእ ምሉእ ውሑስ እዩ ክንብል ኣይንኽእልን ኢና። እንታይ ማለት እየ፣ ብጋብዮን ተወሲኽዎ ነይሩ ተዝኸውን ምሉእ ምሉእ ክንብል ንኽእል ኢና። ከም ዝረኣኻዮ ኣብዚ ረጊኡ ኣሎ። እዚ ግን ቁሩብ ናቱ ጸገም ስለ ዘለዎ ተዘይኮይኑ እምበር፣ እቲ ስራሕ ናይ ብሓቂ ዘተኣማምን እዩ፣ ውሑስ እውን እዩ ኢና ንኣምን ማለት እዩ። ብዝኾነ ግን ነቲ ብዝኾነ ብቕራራት ድገለ ግን ናይ ምፍራስ ተኽእሎ ድሕሪ ነዊሕ እዋን ከጋጥም ይኽእል እዩ። እዚ ከኣ ኣብ ዝቕጽል ብዝሓሸ ክግበረሉ ስለ ዝኽእል ተስፋ ስለ ዘለና እውን ጸገም ዘለዎ ኣይኮነን። ንሕጂ ግን እኹል ብቑዕ ስራሕ እዩ። ህዝቢ እዚ ከባቢ ኸ ነዚ ዝካየደሉ ዘሎ ጻዕርታት ከመይ ይሪኦ? ህዝቢ ብጣዕሚ እዩ ጽቡቕ። ምኽንያቱ ህይወቱ እንዲ እዚ ሕርሽኡ፣ መሬቱ፣ ጽርጊኡ፣ እቲ ቅርስታቱ ኢና እዩ ዝዕሪ ዘሎ። እሞ ኸኣ ብናይ መንግስቲ ወጻኢታት ማለት እዩ። ስለዚ ነዚ ብኣዝዩ ብሕጉስ መንፈስ ተቐቢልዎ። ተቐቢልዎ ጥራይ ዘይኮነ እውን ወጻኢ ካብዚ ብገንዘብ ዝሰርሖ ዘሎ፣ ኣብዚ ብገንዘብ ይብዛሕ ሓደ ይብዛሕ ዝኽፈሎ ዘሎ፣ ብወፈራዊ መልክዕ እውን እምኒ ኣብዚ ባዕሉ ይእክብ ኣሎ ማለት እዩ። ሕጂ ምስቲ ሕጽረታት ታሽም እንዳኾነ ምስ ከደ፣ እቲ ህዝቢ ባዕሉ ብጥርኑፍን ብገለ ክንገብር ኣለና ስለ ዝበለ፣ በዚ እውን ባዕሉ ኣኪቡ ናይ ሓባር ማለት እዩ፣ ብነጻ ብኣበርክቶ፣ ካብቲ ሰናይ ድሌት ተበጊሱ ብነጻ ኣበርክቶ እውን ይእክብ ኣሎ ማለት እዩ። ራይ ስመይ ተኽለ በርሀ ዝበሃል፣ ከም ሰራሕተኛ ነዳቓይ ኮይነ እሰርሕ ዘለኹ ተቐማጣይ ናይ ዓደንጎፎም እየ። እዚ ከባቢ እዚ ከምቲ ኩሉ መንግስቲ ኤርትራ ወፍሪ ሃገራዊ ልምዓት ኢሉ ተበጊሹሉ ዘሎ፣ እዚ እውን ናቱ ክፋል ወይ ከዓ ናቱ ኣካል ኮይኑ ክልተ ሰለስተ ዓይነት ጠቕሚ ወይ ከዓ ብልጫታት ኣሎ እዚ ንሰርሖ ዘለና። እቲ ቀዳማይ እቲ ፍግረ መሬት ፍርያም ዝኾነ ሓመድ ተባሕጒጉ ከይድ ነይሩ። ከምኡ እውን እቲ ማይ ንጥቀመሉ ይነበርናን። ኣብዚ ሕጂ እዋን እንታይ ገይሩሉ ዘሎ ስራሕ ግን ብልክዕ እቲ ሓመድ፣ እቲ ፍርያም ሓመድ ዝኾነ ኣብኡ ከም ዝተርፍ፣ ንባዕሉ እቲ ማይ እውን ኩሉ እኳ እንተዘይኮነ ብገለ ክፋል ኣብኡ ተሰትዮ ከም ዝተርፍ ክኸውን ኣሎ። ከም ካልኣይ ደረጃ ድማ እዚ ትሪኦ ዘለኻ ቅድሚ ሕጂ ጽርግያ በዚ ነይሩ። በብቁሩብ እናተሸርሸረ ምስቲ ዓመታዊ ዝመጽእ ማይ ዝናብ ከዓ እናተሸርሸረ ሓመዱን ማይን ኩሉ እዚ ቀዲድዎ እዩ ጸኒሑ። ሕጂ ከዓ ንዕኡ ንምዕራይ እውን ዝያዳ ይጠቕመና ኣሎ ማለት እዩ። ስለዚ እዚ ተቐዲዱ ከሎ ግን እዚ ናይዚ ከባቢ ወይ ነዚ ጽርግያ፣ ጸሊም ጽርግያ ዝምግብ መገድታት ተዓጽዩ ካብዚ መንገዲ እዚ ወጻኢ በቲ ናይ ሕርሻ ቦታ ኢና ንከይድ ጸኒሕና። ሕጂ ግን በዚ ዝተገብረሉ ጻዕሪ ንህለ ጽቡቕ ዝኾነ ስራሕ እዩ ተሰሪሑ ዘሎ። እዚ ጥራሕ ዘይኮነ ኣብቲ ላዕላይ እንተ ደኣ ኸድካ እውን ኩሉ ከትርታት ተገይሩሉ ኣሎ። እቲ ናይ ሕርሻ ቦታታት ዝነበረ ብሰንኪ ማይ ደኣክል ተበታቲኑ፣ ኣይ መጋህጫ ሩባ ኮይኑ እዩ ጸኒሑ። ሕጂ ግን እቲ ማይ ተዓቂቡ፣ እቲ ሓመድ እውን ከምኡ ተዓቂቡ፣ ዝያዳ እቶት ወይ ከዓ ምህርቲ ንኽርከበሉ ክኸውን ከም ዘሎ እዩ ተገይሩ ዘሎ። እስከ እስኻኸ ሙሉእ ሽምካ፣ መን ሽምካ፣ ካበይ መጺኻ፣ ስራሕ ከመይ ረኺብካዮ፣ ከመይ ይኸይድ ኣሎ? ስመይ ኣቤል ዮናስ ይበሃል። ካብ ሰገነይቲ መጽየ። ስራሕ ደሓን ኣሎ፣ ፎኪስ እዩ፣ ጽቡቕ ዓቕምና ግርም ንሰርሕ ኣለና። ተማሃራይ፣ ክረምቲ ኮይኑ ቁሩብ መጻሕፍትና ጥራውስትና ቁሩብ ክንእክብ ኢልና ኢና ንሰርሕ ዘለና። እዚ ተዋፊርካሉ ዘለኻ ስራሕሲ ጠቕሙ እንታይ ምበልካ? ፍግረ መሬት ንምዕቃብ። ሸርሺሩ ዝሓመድ ዝወስዶ ዘሎስ ተረጋጊኡ ቁሩብ ጠጠው ክብል። ኣራይ፣ ኣነ መጀመርያ ቴድሮስ ዜና ይበሃል። ዝመጻኹሉ ቦታ ኸኣ ሰገነይቲ። ሕጂ ኣብዚ ቦታና፣ እዚ ከባቢና ቦታ ናይ ሕርሻ ዝነበረ ቅድሚ ሕጂ ብውሕጅ ብዝኾነ ዓይነት ኣጋጣሚታት ተባሕጒጉ። ምስ ተባሕጎገ፣ ንሕና ከኣኒ መጺና ክረምታዊ ትምህርትና ስለ ዝዓጸና፣ ኣብ ክረምቲ ከኣኒ ነዚ ተባሕጒጉ ዘሎ ቦታና ክነዕሪ፣ ብኡ ንብኡ ከኣኒ እቲ ዝተዋሃብናዮ ደሞዝ ድዩ፣ ንመጽሓፍትና ድዩ፣ ወላ ንስድራና ንሕግዘሉ ጽቡቕ ዕድል ስለ ዝተኸፈተልና ብጣዕሚ ነመስግን። እዚ ቦታና ተባሕጒጉ ዘሎ ከኣ ንኸነዕሪ ከኣኒ ድሕር ኣይንብል ኢና ማለት እዩ። ሽመይ ገብረክርስቶስ ዘካርያስ ይበሃል። ነባሪ ዓዲ ኣንጎፎም እየ። ካብዚ ዓዲ ኣንጎፎም እየ መማጺ ማለት ስራሕ ከም ትርእይዎ ዘለኹም ብጣዕሚ ጽቡቕ ኣሎ። ሚኒስትሪ ሕርሻ ብዝፈጠሮ ዕድል እዚ መንእሰይ ካብ ዝተፈላለዩ ቦታታት ካብ ምውዓል ብሚኒስትሪ ሕርሻ ብዝፈጠሮ ስራሕ ከም ትርእይዎ ዘለኹም ምርኣይ ምእማን ስለ ዝኾነ ኣብ ስራሕ እዚ ንውዕል ኣለና ማለት እዩ። ኣረ እሺ፣ ኣብዚ ትርእዮ ዘለኹም ኩሉ ሰራሕተኛታት ገለ ነዳቓይ እዩ፣ ገለ ኸኣ ሚነዋለ እዩ ማለት እዩ። እንዳተመላላእካ እዩ እቲ ስራሕ። ኩሉ ግዜ ስራሕ እንዳተመላላእካ ስለ ዝኾነ ገለ ነዳቓይ ገለ ሚነዋለ ኮይኑ ዝሰርሕ ኣሎ። እቲ ስራሕ ድማ ከም ትርእይዎ ዘለኹም ብጣዕሚ ጽቡቕ ይቕጽል ኣሎ። ከም ትርእይዎ ዘለኹም ኩሉ ዝእማን ብርትዐ ኣለዎ፣ ገለ ኣለዎ፣ ግን እቲ መንእሰይ ክፍወስ ኣለዎ። እዚ ዓግሚ እዚ፣ እዚ ሩባ እዚ ክፍወስ ኣሎ። ስቅያት ናይቲ መሬት ይረኣዮ ስለ ዘሎ ክፍወስ ኣለዎ ኢሉ ብሓቦ፣ ብኩሉ ክሳይ ተወፊ ይሰርሕ ኣሎ ማለት እዩ። ሕጂ እስኻ ከም ምንታይ ኮንካ ክትሰርሕ ዘለኻ? እወ፣ ኣነ ኸኣ፣ ኣነ ከም ሚነዋለ ኮይነ ዝሰርሕ ኣለኹ ማለት እዩ። እቲ ከባቢ ንደቀባት ኣግራብን እጽዋትን ምቹእ ምዃኑ እዩ ዝምስክር። ብፍላይ ከኣ እዞም ነዊሕ ዕድመ ዘቑጸሩን ነናቶም ፍሉይ መጸውዒ ስምን ታሪኽን ዘለዎም 367 ኣግራብ ዳዕሮ ነቲ ቦታ ፍሉይ ግርማ ኣልቢሶሞ ይርከቡ። እዚ ጽባቐ ተፈጥሮ እዚ ከም ዘለዎ ሰሓብን መሳጥን እኳ እንተኾነ፣ ኩሉ ተመሳሳሊ ዕድመ ዘለዎ ብምዃኑ፣ ግዜ ይንጠጥ ይሕጸር፣ ምንቃጹን ምውዳቑን ዝተርፍ ኣይኮነን። ኣብ ትሕቲኡን ከባቢኡን ዞር ኢልካ እውን ካብ ፍሪኡ ወዲቑ ዝበቖለ ሓድሽ ገረብ ይኹን፣ ንኸይጸንት ተባሂሉ ኣብ መደበር ፈልሲ ናይቲ ንኡስ ዞባ ዝኾነ ነገር ዘይምግባሩ ስክፍታ ዝፈጥር ምዃኑ እዮም ነበርቲ ናይቲ ከባቢ ርእይቶኦም ዝህቡ። እዚ ሕጂ ንባዕሉ እታ ኣብ ሓሙሽተ ናቕፋ ዘላ ዳዕሮ ሓሙሽተ ትበሃል እዚኣ እንድያ። ሕጂ እዚ ስራሕ እዚ ንምስርሑ እውን ነዚ ጽርግያ ጥራሕ ምጽጋን ዘይኮነ ንባዕላ ነዛ ዳዕሮ እዚኣ እውን ንጽግና ወይ ከዓ ንፍውሳ ኢና ዘለና። ሕጂ መተካእታ ነዚ ድኾን እውን ድሕር ደኣ ድከኣል ኮይኑ ከምኡ ፈልሲ ኣፍሊስካ ድትከለሉ መንገዲ እንተዝፍጠር እውን ጽቡቕ ነይሩ። ብዝያዳ ነቲ መሬት ንክሕዞ እንተ ደኣ ኮይኑ እቲ ኣግራብ እዩ ክሕዞ ዝኽእል። ስለዚ በቲ መንግስቲ ዘውፅኦ ዘሎ ብሰፊሑ ክስራሓሉ ወይ ከዓ ክተሓዝ ዘለዎ ስራሕ ምዃኑ፣ ምኽንያቱ፣ እሱ እዩ ነቲ መሬትን ነቲ ሓመድን ክሕዞ ዝኽእል እሱ ስለ ዝኾነ እሱ ክድፍኣሉ ጽቡቕ ነይሩ ይብል። ክሊ ኣየር ዓለም ወትሩ ኣብ ስግኣት ተጸሚዱ እዩ ዝርከብ። ኣውራ ጠንቂ ናይዚ ስግኣት እዚ ባህርያውን ሰብ ስርሖን ሓደጋታት ምዃኑ ዝተፈልጠ እዩ። ምልማዕን ምዕቃብን ባህርያዊ ትሕዝቶ ብሓፈሻ፣ ኣግራብን ገረብን ድማ ብፍላይ ኪንዮ ስልማት መሬት ምዃኖም ኣብ ምዕቃብ ክሊ ኣየር ዘለዎ ተራ ካብ ማንም ዝተኸወለ ኣይኮነን። ኣግራብ ጠሊ ብምፍጣር ዝናብ ኣብ ምስራፍ፣ ዝሑል ክሌማ ብምፍጣር ከባቢ ኣብ ምርግጋእ፣ ብዓብዩ ድማ ፍግረ መሬት ኣብ ምክልኻል ዘይነዓቕ ኣስተዋጽኦ ኣለዎ። ሓመድሲ ከምዚ ኩልና ንፈልጦ ሓመድ እኒ፣ ግን እቲ ቀንዲ ናቱ ስራሕ ኣቦ እዩ። ከም ኣቦ በቃ ብሓጺሩ ኣቦ ሰሪሑ ኣቱ ምጆ ናቱ ሓመድ ከኣ ናቱ ተራ ኣለዎ። ሰሪሑ እውን ከኣ እቲ ተሓሪሱ ተዓጺዱ እንደገና ናበይ ኣቱ? ናብ ቆፎ ኣቱ። እቲ ቆፎ ድማ ንዓና የገልግለና ማለት እዩ። እቲ ቀንዲ እቲ ሓመድሲ ኣቦ እዩ ብሓጺሩ ክብሎ ገልጾ ማለት እዩ። ስለዚስ ክንከባኸቦ ጥራሕ ዘለና ብዓቕምናን ብህዝብን መንግስትን ብፍላይ ብህዝቢ ማለት እዩ ክጉስጎሶ ዝኽእል ስራሕ እዩ ማለት እዩ። ስራሕ ኩሉ ነገር እዩ ዝፈጥር። ምስራሕ ባህሊ ምስ ዝቕየር ዓያይነትን ኣፍራይነትን የዕቢ። ክትሰርሕ ምሕሳብን ምብጋስን ናይ ምኽኣል ሓይሊ የመንጩ። ናብ ግብራውን ተጨባጥን ትሕዝቶ ይደፍእ። መሰረት ዕብየት የንጽፍ። ናይ ምምሃዝ ክእለትን ናይ ምዕያይ ልዑል ድሌትን የማዕብል። በቲ ዝሰርሕን ዘስርሕን ኣብ መዓላ ኩሉ መዳያዊ ልምዓት ዝፍጠር ኣበርክቶ ዘይነዓቕ ኣስተዋጽኦ ኣለዎ። ሕብረተሰብ ኤርትራ ኣበየ ኩርንዑ ዘካይዶ ዘሎ ጻዕርታት ድማ ኣብነት ናይዚ ቅዱስ ወፍርታት እዚ እዩ። ስራሕ ክብረት ስለ ዝኾነ ወላ ሓንቲ ብዛዕባ ስራሕ ዘጠራጥር ነገር የለን። እቲ መንእሰይ ኮፍ ኢሉ ዘሎ ኣብ ዝኾነ ተዓዛቢታት ርኢና ከማና ክመሲሉ ክሰርሕ ከኣኒ ይላበዎ ማለት እዩ። ስራሕሲ ክብረት እዩ። ወላ ሓንቲ ኮፍ ኢልካ ትርጉም፣ ኮፍሲ ወላ ሓንቲ ትርጉም ዝበሃል ነገር የብሉን ማለት እዩ። ስራሕ ክትሰርሕን ኮፍ ኢሉ ዝነብርን ሲ ነንበይኑ እዩ ማለት እዩ። ሕጂ ኣብ ስራሕ ንክትሰርሕን ኮፍ ኢሉ ካብ ሃቡንን ካብ ኣብዚኣ መጺኻ ሰሪሕካ ንመዓልቲ 150 200 ንክትወስድን ይፈላለ እዩ ማለት እዩ። ሕጂ ነቲ ኮፍ ኢሉ ዘሎ መንእሰይ ግን ንዓና ርእዩ ንስራሕ ንክብገስ ወይ ርሂጽካ ከም ዝብላዕ ንክፈልጥን እዚኣ የመሓላልፈሉ ማለት እዩ። ኣብ ምዕቃብን ማይን ሓመድን ዘለዎም ርድኢት ሰፊሕ እዩ። እዚ ዝረኣኹሞ ጻድፍ፣ ዝረኣኹሞ ጎቦታት፣ ኣኽራናት ኩሉ ናብ ግራውቲ እዮም ቀይሮሞ ዘለዉ። ስለዚ ምስቲ ኣተሓሕዛ ናይ መሬትና ንቐጻሊ እንታይ ክግበር ከም ዝከኣል፣ እንታይ ክስራሕ ከም ዝከኣል ብሩህ ተስፋ ይረኣየካ ማለት እዩ። ብሓፈሽኡ ክንሪኦ ከለና፣ እዚ ስራሓት እዚ ናይ ሕርሻ ቀንዲ ነዚ ንኡስ ዞባ ሰገነይቲ ከኣ እቲ ከም ሕላገት ኮይኑ ዝረአ ዳዕሮ እዩ። ዳዕሮ ኣለና ኣብዚ። እዚ መስሕብ ቱሪስት እዩ። ኣብዚ 367 ዳዕሮ ኣሎ። ኣብዚ ከባቢ ሰገነይትን ደግራ ሊብኤን ዓደንጎፎምን እቲ ዝበዝሐ ማለት እዩ። ነፍሲ ወከፍ ዳዕሮ ናታ ሽም ኣለዋ። ሰገነይቲ ክትብል ከለኻ ሕጂ እንታይ እዩ ዝረኣየካ? እዚ ዳዕሮ መጽእ፣ የማኑ ከኣ በለስ። ስለዚ እዚ ቦታ እዚ ኣዝዩ ብዙሕ ጸጋታት ዘለዎ፣ እቲ ካልእ እኮ ብዛዕባ ናይ ዕደና ገለ ክዛረብ ተዘይደለኹ፣ ግን ንቱሪዝም ብሕርሻዊ ርኢኻ ኣዝዩ ዓቢ ቆላሕታ ክወሃቦ ዝግብኦ ነገር ኣሎ። እዚ ዝሰራሕናዮ ዘለና ናይ ምዕቃብ ማይን ሓመድን ኣብ ዳዕሮ ሓሙሽተ ርኢኹም ኣለኹም፣ ናይ ዳዕሮ ቅንዩ ርኢኹም ኣለኹም። ስለዚ ባህርያዊ ኣግራባት ከም ሳጋሉ፣ ከም ኣውሊዕ፣ ከም ወይባ፣ ከም ሓንሰ ወዘተ ዝኣምሰለ እውን ኣዝዩ ምቹእ እዩ እዚ ቦታ እዚ። ስለዚ ሕጂ ነዚ ኩሉ ድምር ዘለካ ጸጋታት እንታይ እዩ ዘድልዮ? ሰብ እዩ ዝሰርሕ፣ ሰብ እዩ ዝልውጥ። እዚ ዘሎ ሰብ ከኣ ኣዝዩ ህርኩት፣ ትጉህ፣ ውፉይ፣ ጻዕራም፣ በፍራዛን ባዜላን ገይሩ ከባቢ እዩ ዝቕይር። ስለዚ እዚ ኩሉ ደማሚርካ ነቲ ዘሎ ጸጋታት፣ ኣይ ቲንክ፣ ብዝሓጸረ ግዜ እዛ ሰገነይቲ ናብ ማን ሲቲ ክንቅይራ ኢና።